ጎራ ጎራ። ዛንታ ኣደይ ብርኽቲ፣ ኣደ ብዙሓት። ደራሲ ተስፋልደት ተኽለሚካኤል፣ 1998። ኣንባቢ ሳሙኤል ገብረኣዶናይ። ኣቕራቢ ሳሜጋ ኤንተርቴይመንት። ሳልሳይ ክፋል። ኣብ ከተማ ኣስመራ ብዓፋኝ ጓድ ዝፍጸም ዝውቱር ቅትለትን ማእሰርትን፣ ምስዚ ኣብ ሓራ ደቀምሓረ ዝተዓዘበቶ ርጉእ ምንቅስቓስ ህዝቢ እናነጻጸረት ኣዕለለተን። እሞ ኣንታ ሃና ጓለይ፣ እንታይ ደኣ እዩ ሒዙኪ ዘሎ? በላኣ ብትሪ። ካብ ኣስመራ ጠቕሊላ ብዘይምውጽኣ ሕምምቲ እየን ነይረን። መስተርሆት ዘይብሉ ናብራ ተሕልፉ ከም ዘለኹም ባዕልኺ መስኪርኪ። እኒሄልኪ እውን፣ እዚ ኹሉ ሰብ ነዛ ርሑ ከድሕን ነስመራ ራሕሪሑ ናብቱ ዘኪርዎ ዘይፈልጥ ናይ ትውልዲ ዓዱ ክውሕዝ ንሪኦ። ንስኺ ደኣ እንታይ እዩ ቁባጥኪ? ነዛ ሩሕኪ እንታይ ኢኺ ሒዝክላ? ካብ ኣስመራ ናይ ምውጻእ ጉዳይ ብተደጋጋሚ ተላዒሉ፣ ግን ከኣ ኣብ ስምምዕ ክብጽሓሉ ዘይክእል ኣርእስቲ እዩ። ሃና ብዙሕ ምኽንያታት እያ ተቕርብ። ኣውራ ግን ናይተን ጥዕና ዝረሓቐተን ሓማታ። ደሓን ጥራይ ሕራይ በልኒ እምበር፣ ናተንሲ ምጸገመንን፣ በላኣ ጸቒጠን። ጥራይ ሕራይ በልኒ፣ በቕሊ ልኢኸ ከምጽአን እንተላይ ንባህታ። እንታይ ከም ትምልሰለን ኣጊምዋ ድሕሪ ምጽናሕ፣ ኣደቲ? ኢላ ኾለፈተን ገለ ነገር ዘኪራ። ካብቶም ባህሊ እዩ ኣፍሮ ኢልኪ ምቕጣኑን ምዝንጋሩን ቁርጽ ኣቢልካ ልጃም ሓወይ ኮይኑ እንካ ተራእየኒ፣ እዚ ከብደይ እንካ ግልብጥብጥ ክብለኒ ምሰየ። ኣንፈት ዕላል ንምቕያር ዘልዓለቶ ዘረባ፣ ናውቲ መዓናጡአን ዝገላብጥ ማዕበል ናፍቖት ኣንቀሳቐሰለን። ልጃም ኣብ መፈለምታ 1975 ንሜዳ እተሰለፈ ዓቢ ወደን እዩ ነደይ ብርኽቲ። እቲ ዘይሃስስ ምስሉ ድማ ኣብ ቅድሚ ዓይነን ግትር በለን። ኣብ መንጎአን ንሓያለይ ደቓይቕ ናይ ጸጥታ ሃዋህው ድሕሪ ምስፋኑ፣ ልጃም ወደይ ደኣ፣ ኣድመጻ ብሓዘነታዊ ቃና። ልጃም ወደይ ደኣ እንድዒ፣ እታ ማርያም ደኣ መሰለዋ ትግበረለይ እምበር፣ እንድዒ። ከም ብሓድሽ ከቢድ ጸጥታ ሰፈነ። ብፍስሃ ረስሪሳ ዘምሰየት ልቢ ሃና ንዘዋህለለቶ ሓጎስ ውራይ ኢሉ ዝዘርግ ግብሪ እከይ ዘጋጠማ ትመስል ብዝንታን ትካዜን ክዝቕብብ ጀመረት። ስምዒ ኣደ፣ ከኣ በለተን ናይ ልባ ስግኣት ኣብ ልባ ገይራ። ንምንታይ ግን ሕሕማቑ ትሓስቢ? ወረኡ ኣይረኸብናን ማለት እኮ ኣብ ምድሪ ዓለም የለን ማለት ኣይኮነን። ክንደይ ደሃዮም ተሰዊሩ ዝጸንሐ ዶ ይረኣዩ የለውን? ቀቢጽናዮ ዝነበርና በየነ ዶ ብሓጺሩ ምሳኺ ቀነየን። በየነ ኣብ መፋርቕ 1973 ናብ ህዝባዊ ሓይልታት ተሰለፈ በዓል ቤታ ንሃና እዩ። ንሳ ኣስመራ ብምንባራ ብኣካል ክትረኽቦ ኣይከኣለትን ደኣ እምበር፣ ኣብ ከባቢ እምባደርሆ ካብ ዝነበረ ዕርድታቶም ነደይ ብርኽቲ ክበጽሕ መጺኡ ነይሩ። ዘረባ ሃና ሓድሽ ናይ ተስፋ ጸናጽል ደወለለን። ትኩስቲ ነብሲ ደኣ ርሓት ዘይብላ ኮይና እምበሪ፣ ንዓይ ዝሃበ ደኣ ንመን ሂብዎ? ናይ ልጃም ወደይ ከኣ ኣምላኽ ይፈልጥ፣ ፍቓዱ እንተኾይኑ ምስ ህልዋት ይግበረለይ። ትካዜአን ተቐንጢጡ ኣጋውለን ተመሓየሸ። ምልልሰን ጨናፍር እናዘርግሐ ብምኻዱ፣ ኣፈን ዝሃበን ሃለው ክብላ ከይተፈለጠን ገዝአን በጽሓ። ድራር ተቐሪቡ እዩ ጸኒሕወን። ንኽትሪኦ ጥራይ ባህ ዘብል ጻዕዳ ጣይታ ዕፉን። ቅድሚኤን ንገዛ ዝኣተዉ ዳንኤልን ትዕግስትን በረኸትን ከኣ ጸሚዶም በል ይብልዎ። ተጸንበራኦም ድማ። ኩሉ እቲ ንመኣዲ ዝዕጅብ ዕላላት ነቲ ክረአ ዘምሰየ ትርኢት ዝምልከት እዩ። ሰናይትከ? በለ ዳንኤል ከም መቐጸልታ ዕላሉ። ሰሓቕ እናሰዓሮ ከኣ እዩ ተዛሪቡ። ሰናይት ሰኣን ክእለታ እያ ተዘቢጣ። ኣምሓራ ፊንኪልው ኣቢሎማ። መይታ እንድያ ኪቲ። በረኸት እዩ ንመዓጓጉርቱ ዝወጠረ ኩላሶ ከየውረደ በቲ ባእባእ ልሳኑ ንዳንኤል ዝኾለፎ። ሽዑ እንድያ ኣደይ ተንቢታ፣ ዋይ ጓለይ ኢላ፣ ባለይ ኢለ እያ። ከምዛ ተሰማሚዖም ዝጸንሑ ብሓባር ኩላሶኦም ብምቁራጽ ውራይ ሰሓቖም ገበሩ። ልዕሊ ኩላቶም ግና ሃና። ኣብ እዋኑ ብናይ ኣሽሓት ኣዒንቲ ተሸቑሪራ ንዘሕለፈቶ ሰሓቕ ንምምላስ ትመስል ክርኪርታኣ ክትቆጻጸሮ ኣይከኣለትን። እንታይ? ተሃንጥዩ ሓተተ ዳንኤል። ምስኣቶም ሓቢሩ ትዋሕ ይበል ደኣ እምበር፣ ምኽንያት መስሓቒኦምሲ ከይተረድኦ እዩ ጸኒሑ። ኣደይ ዝገበረትኒ ሎሚ ምሸት! ኢላ ብምጅማር ሕርሕራይ ጌራ ጉደን ክትቀላልዐን ዝሓሰበቶ ዘረባኣ ብምኹሕኳሕ ማዕጾ ተቋረጸ። ዋእ፣ ለይቲ ምድሪ ዝኹሕኩሕ ደኣ መን ረኺብና? ሰናይት እያ፣ ሰናይት! ጨደሩ ደቀን ውዕዉዕ ወኻዕትኦም ኣሰንዮም። ኣብ መዓኮራ ብኽልተ ከበብቲ ቡናዊ ኣጫርቕ ዝተኸበበት ደባን ሽወሽ ዝወደየ ቁንጽብ ዝኣካላቱ በረኸት እናጎየ ናብ ማዕጾ ኣምርሐ። ዕላምኡ ነታ ክትዋሳእ ክርእያ ዘምሰየ ዓባይ ሓውቱ ንምቁንጻብ እዩ። ኣብ ውሽጢ ሒደት ካልኢታት ግን ምጩው ገጹ ፍስሃ ዓሲልዎ ግልብጥ በለ። ተካታላይ መሲዩ፣ ነዊሕ ተካታላይ! በሎም ድማ በቲ ከም ልሙድ ዝተወስደ ባእባእ ኣዘራርብኡ። ተጋዳላይ? ኣድመጹ ብሓባር። መን ደኣ ኮይኑ? ኩላቶም ብድድ በሉ፣ ኣዒንቶም ከኣ ናብቲ ድርኩኺት ዓለማ። በዓል ቤተን ኣቶ ገብራይ ዝበሃሉ ሓረስታይ እዮም ነይሮም። ህርኩት ጻዕረኛ ብምንባሮም፣ ኣብ ናይ ሕርሻ እቶቶም ጥራይ ኣይተወሰኑን። ነቲ ኣብ ዓላ ዝርከብ ናይ ሕርሻ ቦትኦም ድሕሪ ዘይተሓለለ ጻዕሪ ናብ ህጡር ጀርዲን ቀይሮም፣ ፍርያቶም ንምኽዕባት በቒዖም ነይሮም። ኣነ ደንቂረ ዶ ንደቀይ ከደንቁር? ብዝብል ሓልዮታዊ ሓሳብ፣ ንደቆም ኣብ ከተማ ደቀምሓረ ኮይኖም ከም ዝመሃሩ ገይሮም። ሰናይ ድሌቶም ሰሚሩሎም ከኣ፣ ኣብ ምህሮኦም ስንፍና ኣየእተዉን። ኣብ መጨረሻ 1969 ዓመተ ምህረት እዩ ነይሩ። ዓቕመ ሄዋን ዝበጽሐት በኹሪ ጓሎም ብምምሳል፣ ፈለማ ዕምባባኦምን ሓጎሶምን ንምርኣይ ዝበቕዑ። ሰብኣይ ጓሎም ኣብ ኣዲስ ኣበባ ዝነብር ሰራሕተኛ መንግስቲ ብምንባሩ፣ ሃና ናብኡ ከይዳ ምዉቕ ሓዳር ገበረትሎም። ድሕሪ መርዓ ሃና፣ ዓመት ኣብ ዘይመልእ ግዜ፣ ኣብ ክራማት 1970 ጦር ሰራዊት ኢትዮጵያ በቶም ብኮማንድስ ዝፍለጡ ዝነበሩ ዓሳክር ተመሪሖም ንዳህሳስ ንጎላጉል ዓላ ይወርዱ። ሸፋቱ ትቕልብን ትሓብእን ኣለኻ ብዝብል ክሲ ንኣቶ ገብራይ ኣጉባዕብዕሎምን ኣሰራጠይዎምን። በዚ እውን ኣይገደፍዎምን። ያላ እቶም ሸፋቱ ዝተሓብእሉ ስፍራ ኣርእየና ቢሎም ኣዋጠርዎም። ዝፈልጦ ብለይን ክሳደይ ንበላሕ ስለ ዝበሉ ኸኣ፣ ኣብ ማእከል ግራቶም ኣይሙት ኣይስሩር ገይሮም ሓደግዎም። ንእለታ ይኹን ደኣ እምበር፣ ሞተ ሰረረ እናተባህሉ ትልኽ ክብሉ ድሕሪ ምሕጋይ፣ ካብ ሞት ኣየምለጡን። ኣደይ ብርኽቲ፣ ዕረፍቲ ጻዕረኛ በዓል ቤተን ዝተረድኣ፣ ነቲ በረኸተኣ ቢለን ዝሰመያኦ ሕንሳስ ልደ ወደን ንምሕራስ ናይ ድሕሪ ወሊድ መድመይቲ ኣጋጢምወን ኣብ ከቢድ ሕማም እንከለዋ እየን። ወቕቱ ግን ናይ ሓዘን ጥራይ ኣይነበረን ንዐአን። ሕድሪ መዋቲ በዓል ቤተን ተቐቢለን ዘኽታማት ደቀን ንምንባይ ናብዚ ሓድሽ ናይ ህይወተን ምዕራፍ ዝኣተዋሉ እዋን እውን እዩ። ድርብ ሓላፍነት ንምስካም ቃል መብጽዓ ዝፈጸማሉ ወርሓት። ኩነታት ጥዕነአን ምስ ተመሓየሸ ኣይደንጎያን፣ ኣምዑት ንዘይቆጸሩ ደቀን ክናብያ ጀሚረን። ኣብቲ ዝቐጸለ ዓመት ከኣ ልጃም ወደን ናይ ካልኣይ ደረጃ ምህሮኡ ብዓወት ፈጺሙ ናብ ኣዲስ ኣበባ ዩኒቨርሲቲ ምሕላፉ ብሩህ ናይ መጻኢ ተስፋ ከም ዘማዕድዋ ገበረን። ኣብ ክፍላ 1973 ሃና ጓለን ብጽሕቲ ወርሒ ነብሰ ጾር ኮይና ብሃንደበት ደበኽ በለተን። በኳር ብምንባራ ንኸሕርስኣ ኢላ ዝመጸተን መሲልወን ደኣ ኣዝየን ተሓጎሳ። እቲ ሓቁ ግን ክሳብ መዓስ ክኽወል? በዓል ቤታ ብፖለቲካ ጠቀስ ጉዳያት ተጠሚቱ ክተሓዝ ብመንግስቲ ምስ ተደለየ፣ ንጓለን ኣፋንዩ በረኻኡ ከም ዝተዓዝረ ብመዓልተን ደኣ ሰምዓኦ። ኣብ ዘላታ ዝተወሰኸታ ከኣ ኮነን። ነብሰ ጾር ሃና ብሰላም እያ ተገላጊላ። ስም ኣባሓጎኡ መሪጻ ባህታ ክትብል ሰመየቶ በኹሪ ወዳ። በየነ በዓል ቤታ እንኮ ውላደን ብምንባሩ ነዲኡ ምጥፋእ ወደን ብዝሰምዓ ሓማታ ምስአን ንኽትቅመጥ ኣጥቢቐን ለመናኣ። ሃና ግን ኣስመራ ክትነብር ብዘይምድላያ ኣቕብጽ ደኣ ኣበለተን። ድሕሪ ዓመት ግን ነዲኣ ብዘይነጸረለን ምኽንያት ኣስመራ ኣትያ እናሰርሐት ምስ ሓማታ ክትቅመጥ ጀሚራ። ሃጸይ ሃይለ ስላሴ ካብ ስልጣኖም ዝወረድሉ እዋን እዩ ነይሩ። ንኣሕዋቱ ከተዓብየኒ እዩ ኢለን ተስፍአን ዘንበራሉ፣ ኣብ ኣዲስ ኣበባ ዩኒቨርሲቲ ናይ ካልኣይ ዓመት ተምሃራይ ዝነበረ ልጃም ወደን ትምህርቱ ኣቋሪጹ ዝመጸን ነዲኡ። ምትዕንቓፍ ምህሮ እኳ እንተኣተሓሳሰበን፣ ብደሓን ክመጸን ምኽኣሉ ጥራይ ግን ልዕሊ ኩሉ እዩ ኣሐጒስወን። እንተኾነ፣ ልክዕ ኣብታ ሳልሰይቲ ወርሑ፣ ንሱ እውን ራሕሪሕወን ንበረኻኡ ስለ ዝኸደ፣ ትጽቢተን ክርትም ንያተን ዕርብ በለን። መሬት ዘቢጠን ክመልሳኦ ስለ ዝሓለና ኸኣ፣ እግሪ እግሩ ክሳብ ሰሜናዊ ባሕሪ ኮለል በላ ንዘይሰልጠን። እዛ ጸሎትካ እኳ ሃበኒ ኢለን ካብ ኣምላኽ ናይ ጽንዓት ሓይሊ ክረኽባ እናተማሕጸና ድማ፣ ንዝተረፉ ደቀን ምዕባይን ምምሃርን ቀጸላ። ኩነታት እናተለዋወጠ ኸደ። 1977 ኮይኑ ኸኣ ምሕራር ከተማታት ኣርከበ፣ እንተላይ ከተማ ደቀምሓረ። ቀምሲሉ ዝጸንሐ ተስፈአን እውን ሓድሽ ምንጪ ማይን ማዕድንን ከም ዝረኸበት ተኽሊ ኦም ክጭብጭብ ጀመረ። እቲ ሓፈሻዊ ተስፋ እዚ ኮይኑ፣ ደሃይ ልጃም ወደን ክረኽባ ኣብ ዘይምኽኣለን ግን ሰንፈላል ከይገበረን ኣይተረፈን። ድሕሪ ሓርነት ደቀምሓረ፣ ምስ ደቀን ንዋራ ዝደሓናሉ ናይ ነፈርቲ ደብዳብ ሓደጋ ኣጋጢምወን ነይሩ እዩ። እተን ሽዑ መዓልቲ ጋሕጋሕ ምድሪ ለማናይ ከይሓርአ መጺአን ዝደብደባ ኣርባዕተ ነፈርቲ ቦምባታት ከም ማይ ኣይሂ እየን ኣዝኒበንኦ። ኣደይ ብርኽትን ደቀንን ግን መንበር ገዝኦም እኳ እንተዓነወ፣ ኣብታ ንማለቱ እምበር ክተድሕኖም እያ ኢሎም ተኣማሚኖምላ ዘይፈልጡ፣ ኣብ ውሽጢ ቀጽሮም ዝፈሓርዋ ጉድጓድ ተዓቒቦም ክድሕኑ ክኢሎም እዮም። ድሕሪ እዚ ፍጻሜ እዚ፣ በየነ ሰብኣይ ሃና ካብ ከባቢ እምባደርሆ መጺኡ በጺሕወን እኳ እንተነበረ፣ ጭቡጥ ደሃይ ልጃም ከምጽኣለን ብዘይምኽኣሉ ግን፣ ንወደን ከም ህሉው ቀሪጸን ክትስፈዋ ሕልነአን ኣይፈቐደን። ለዋህ ወላዲተይ ኣባዲት ገዛና፣ ደቃ ዘይተዳሉ ማዕረ ንኹልና፣ ንኡስ ኮነ ዓቢ ሓደ ትርኤና፣ ሓደ ትርኤና። ሓመዳዊ ካኪ፣ ነዊሕ ስረን ቆጽለዋይ ወታደራዊ ጃኬትን ለቢሱ፣ ካላሽን ዝተሓንገጠ፣ ላዕለዋይ ክፋል ግንባሩ ዝሸፈነ ዘጋፍ ጎተንኡ ብሰማያዊት ክሹኽ ዝጠቕለለ ቆማት መንእሰይ፣ እግሪ እግሪ በረኸት ኣትዩ ጸምበለል በሎም። ኣፉ ኣይከፈተን። ነተን ስሕው ሸፋሽፍቲ ዘጽለለን ፍሩያት ግን ከኣ ናይ ብዕራይ ዝመስላ ኣዝየን ፈጣጣት የዒንቱ ጥራይ ቋሕ ሰም፣ ሰም ቋሕ ኣበለን። ምስቲ ብጸላም ለይቲ ምምጽኡ ብብርሃን ዝተደኩሐ ይመስል። ንጎልሓጥ ቆላሕትኡ ክምስታ ምስ ወሰኸሉ እዩ ድማ ነተን ብቐረባ ዝፈልጥኦ ሓያል ጦብላሕታ ዝዘረወለን። "ልጃም ሓወይ!" ሃና ዘሊላ ጥምጥም በለቶ። ናሕሲ ዝንቕንቕ ዕልልታ ኣደይ ብርኽቲ ስዒቡ ድማ ነታ ጸባብ ክፍሊ ጭድድ ኣበላ። ልጃም ካብ ዝዓበየት ሃና ክሳብቲ ዝነኣሰ በረኸት ስዒሙ ክሳብ ዝውድእ ሃንቀውታአን ዝሰመረለን ኣደ ናብ ምድሪ ቤት ተደፊኤን፣ "ኣታ ክንደይ ትጥዕም ብርሃን ምሸት እያ! ተመስገን ፈጣሪ ኩሉ ዓለም! ተመስገንኪ ኪዳነ ምህረት!" እናበላ ካብ ልበን ኣመስገና። ክሳብ ዝዓግባ እናገላበጣ ሰዓምኦ እሞ ዓይኒ ዓይኑ እናጠመታ፣ "ኣንታ ልጃም ወደይ፣ ብሓቂሲ ኣብ ልዕሊ ምድሪ ዓለም ኣለኻ!" በላኦ ብናይ ምድንፋዕ ቃና። ንጸረርታ ንብዓተን ከኣ ብእጅገ ጎልፍአን ደረዛኦ። ካልእ ቃላት ከይውስኻ ልሳነን ተሎግመ። "ኣለና እንዶ ኣደ፣ ጽቡቕ ኣለና!" መለሰለን ህድእ ኢሉ። ነቲ ንጹር መግለጺ ዘይንበቦ ትርኢት ገጹ ከፋሕሹ እናፈተነ ድማ፣ "ኣደይሲ ዋላ ኣይኣረግክን!" በለን። "ብጣዕሚ ጽቡቕ ኣለኺ። ደቅኺ ኸኣ ኩላቶም ጎቢዞምልኪ። ጎቢዞም ልጃም ወደይ፣ ጎቢዞም!" ኢለን ዓይኒ ዓይኑ ጠመታኦ። ቀቢጸ ተስፋ ሰሪጽወን ብምንባሩ፣ ነዚ ጋህዲ እዚ ኣእምሮአን ብቐሊሉ ኣይተቐበሎን። "ኣንታ ልጃም ወደይ፣ ብኣይቲ ደኣ በሪቕካ!" ደጊም በየን ከም ዝበረቐ ምስ ሓተትኦ ኸኣ፣ "በዚ ሰምሃር እየ ነይረ" መለሰለን። "ሕጂ ግን ናብዚ ልዕሊ ነፋሲት ደይብና ኣሎና፣ ሰይድሺ። ኣንታ ቱ ሰምሃር ማለት ባጽዕ እንዲ ግዲ፣ ኣብቲ ኲናት ባጽዕ ኢኻ እምበኣር ነይርካ?" ብሓውሲ ስንባደን ርህራሄን ሓተትኦ። ካብ ወደን ግን ክምስታ ጥራሕ እዩ ተመሊሱለን። ኣብ መንጽሩ ናብ ዝተሰቕለ ስእሊ ኣቦኡ እናጠመተ ኸኣ፣ "ናይ ገዛና እሞ" በለን ከም ሕዝን ኢሉ። "ግን ደሓን፣ ክትድሕኑ ምኽኣልኩም ልዕሊ ኩሉ እዩ። ዋላ ሓንቲ" ኩልፍ ኣበልኦ። "ኣታ ልጃም ወደይ፣ እንቋዕ ጥራይ ነታ ሩሕና ወጻእና እምበሪ፣ ገዛ ደኣ ኣየናይ ኮይኑ፣ ነዙይ ጽባሕ ጊሓት ዝህነጽ?" ካብታ ብደብዳብ ነፋሪት ዑና ዝኾነት ገዝአን ከመይ ኢለን ምስ ደቀን ናብ ጉድጓድ ተዓቒበን ክድሕና ከም ዝኸኣላ ዘርዚረን እናዘንተዋሉ ከለዋ፣ ሃና ድራር ቀረበትሉ። ቀጺላ እውን ነታ ብተበተብ ዘፍልሓታ ሻሂ። ዕልልታ ካብ ዝሰምዓ ገለ ጎረባብቲ፣ "እንቋዕ ሓጎሰክን!" እናበላ ተመልሳ። ለይቲ ምዃኑ ተረሲዑ ድማ ገዛ ብውዕዉዕ ዕላልን ወኻዕታን ማሞቐት። ልጃም ዕላል ኣዲኡ ኣመንጉዩ ናብ ሃና ግልጽ በለ። "ሃየ እሞ ጓል ኣስመራ!" ከም ልማዱ ኣዒንቱ ኣጎልሕጥ ኣቢሉ ጠመታ እሞ ሕውነታዊ ክምስታታቶም ተለዋወጡ። "ባህታኸ ጎቢዝልኪ ዶ?" "ጎቢዙ ጥራይ ሰብኣይ ኣኺሉ እምበር። ስምዒ እስከ።" ሕንጻጻት ግንባሩ ከመዓጥር ኣቢሉ እዩ ተዛሪብዋ። "እዚ ንሰምዖ ኩነታት ኣስመራ ደኣ ኣይጸለወክን ድዩ? እንታይ ኾንኪ ኢኺ ጠቕሊልኪ ዘይትወጺ?" "እንታይ ፈሊጥና ኣላ?" ቁጥዕ ኢለን ተቐበላኦ። "እንታይ ከም ዝሓዛ እኒሄለትልካ እምበር ኣቕቢጻትና።" ሃና ኣርእስቲ ዕላል ቀይር ብዘርኢ ብዓይና ምልክት ገበረትሉ እሞ ቀልጢፉ ተረድኣ። ኣደ ግን ዝጀመርኦ ቋይቂ ብኣጋ ኣይመቋረጽኦን። ህዉኽ ገምገምታ ማዕጾ ንኹላቶም ጸጥ እንተዘየብሎም ነይሩ። "ሰናይታ!" በለ በረኸት ብሰንኪ ምሽራፍ ኣስናኑ ዝተጓህመመ ሃጓፍ ግርጻኑ ግይጽ ኣቢሉ እናዘለለ ኸኣ ክኸፍታ ኸደ። ሰናይት ከም ዝጭረቐላ ዝገመተት ትመስል ክሳዳ እናጎልዓጸትን እናኽመስመሰትን እያ ኣትያ። ብሃንደበት ግን ብጽዑቕ ቅርኒብ ተኸቢበን ውሪሕሪሕ ዝብላ ኣዒንታ ናብ ግንባር ሓደ ሰብ ተኺላ ቅዝዝ በለት። ጠማቲኣ ዝዓረፎ ልጃም ከኣ ብድድ ኢሉ ተቐባበላ። ተሰዓዓሙ። ዓይኒ ዓይና ጠሚቱ ምምናው ሰኣና። ድሮ ጎቢስክስ ተዋሳኢት? እምቧእ! በላ ብኣድናቖት። ሰናይት ደኣ ናበይ ከይዳ? ኢሉ ክሓስብ ከም ዝጸንሐን ከይሓትት ድማ፣ ምናልባት ዶ ኣብቲ ደብዳብ ነፋሪት ገለ ሓደጋ ገጢምዋ ኮይኑ? ዝብል ስግኣት ከም ዘሕደረን ናጻ ኮይኑ ኣዕለሎም። ሓደጋሲ ሎሚ ምሸት እዩ ገጢምዋ ኣምስዩ። ጸረ ሰራዊት ድፍእ ኣቢሎማ። በለ እሞ ዳንኤል፣ ሃና ዝመራሒቶም ናብ ኣደይ ብርኽቲ እናጠመቱ ትዋሕ ኢሎም ሰሓቑ። ድጉል ሓድሕዳዊ ፍቕርን ናፍቖትን እዛ ስድራ ቤት ድማ ብዕሙር ዕላልን ወኻዕታን ክግለጽ ጀመረ። ትዕግስቲኸ? በለ ልጃም ፍሽኽትኡ ሓዊሱ ናብታ ህጻን ዝሓደጋ እሞ ኣዝያ ጎቢዛ ዝጸንሓቶ ዓይኒ ሓፋር ሓውቱ እናጠመተ። ትዕግስቲኸ ዝቋሓም ሽኮር ሓቒፍኪ ትሕቲ ዓራት ምሕካል ገዲፍክዮ ዶ? እዛ ወትሩ ብሰሓቕ ትዝከር ናይ ትዕግስቲ ጉርሒ እትገልጽ ዛንታ ብምልዓሉ ሓቢሮም ክርትም በሉ ብሰሓቕ። ኣብ ገጽ ነፍሲ ወከፎም ከኣ ፍሉይ ናይ ሓጎስን ፍስሃን ስምዒት ተንጸባረቐ። ግደፍ ልጃም! ኣጠንቀቐ ዳንኤል፣ ሓቂ ንኸምስል ገጹ ኣዕትብ ኣቢሉ። ኣይትፈትዋን እያ ከይትዝክረላ። ኣቲ ግና! ጨደረት ሃና ብሕፍረት ዝደነነ ክሳድ ትዕግስቲ እናቕንዐት። ይዝከረኪ ዶ ኣሎ ተጻወትክለይ? ናይ ሸዓ መዓልቲ ንብዓተይ እኮ ከምኣ ኢለን እየን ዝረኣያኒ። ብቑዕ ካሕሳ ከይሃብክኒ ድማ ኣይሓድገክን እየ። ርእሳ ደፊኣ ጥርቅም በለት ትዕግስቲ። እሂ ትዕግስቲ፣ ንምዃኑ ይዝከረኪ ዶ? ሊጃም ምቕልል ኢሉ ሓተታ። ስለ ዘይመለሰትሉ ኸኣ ባዕሉ ከዘንትወላ ጀመረ። ኣብቲ እዋንቲ ጓል 3 ዓመት ጥራይ እያ ነይራ ትዕግስቲ። ኣደይ ብርኽቲ ኣብ ገዛ ሓዲገን ኣንጊሄን ንግራተን ንዓላ ኣብ ዝወፈራሉ መዓልቲ፣ ሃለዋታ ካብ ቀትሪ ጀሚሩ ከምዛ ዕንቂ ሽርብ ኢልዎም ይውዕል ነሕዋታ። ትዕግስቲ እንተበሉ ትዕግስቲ ትመስክር። ኣብ ከባቢኦም ሃሰው ኢሎም ምስ ቀበጽዋ፣ ነታ ተካሊት ዒላ ይዝክሩ። ነታ ኣብ ጀርዲን ጎረቤቶም እትርከብ ሓያለይ ትንፋሳት ቆልዑ ዘገበረት ቀዛፊት ዒላ ማይ። ኣብኣ እያ ጥሒላ ዝብል ሓያል ስግኣት ወሪርዎም ላዕልን ታሕትን ኣዕለበጡ። ሓምባሳይ ዓዲሞም ነታ ዒላ ክፍትሽዋ እኳ እንተሓለኑ፣ ደፊሩ ዝኣትዋ ኣይተረኽበን። ሃለዋታ ከይተፈልጠ ኣጋ ግዜ ኾነ። ዓበይቲ ኣሕዋታ ዝገብርዎ ሓርቢትዎም ዓቕሎም ኣጽበቡ። ብሕልፊ ሃና ናይ ኣደ ሓላፍነት ብቐጥታ ዝምልከታ በኹሪ ጓል ብምንባራ ዳርጋ ናብ ዕብዲ እያ ተቐይራ። መናፊት ኣዒንታ ብምልኣት ተኸፊቶም ዝርንዝሕ ክትነብዕ ምእባድ ኣበየት። ልጃም እውን ሓምቢሱ ዘይኽእል ክነሱ፣ ወሪደ እንተዘይፈተሽክዋ ቢሉ ዓገርገረ ካብ ክቱር ጭንቀት። ጎረባብቲ ግን ኣየፍቀዱሉን። ምድሪ ዓይና ሓዘት። ጎረባብቲ ኣደይ ብርኽቲ ንገዛ ምስ ተመልሳ ከኣባብድወን መታን ኣብ ውሽጢ ገዛ መንበሪኦም ብምሓዝ ኣራጢጦም ከለዉ፣ ብሸገርገር ኣብራኻ ምዕጻፍ ኣብይዋ እትው ውጽእ ክትብል ዝጸንሐት ሃና፣ ደም ሰሪቦም ዛሕንዚዝ ዝመስሉ ኣዒንታ ልኢኻ፣ ኣዲኣ ዘንቢል ኣንጠልጢለን ክመጻ ካብ ማዕዶ ትርእየን። ወይ ኣነ ርግምቲ! ዋይ ኣነ! በለት መዓንጣኣ ዝሕው ኢልዋ። ኣታ እንታይ እየ ዝብሎ? ኣንታ እንታይ እየ ዝብሎ? ኣደይ መጺኣ! ናይ ዓቕሊ ጽበት ኣጻብዕታ ቆራዕራዕ እናበለት ውሽጢ ገዛ ትኣቱ። ጎረባብቲ ነደይ ብርኽቲ እንታይ ከም ዝብልወን ሓቢሮም እናዘተዩ፣ ኣብ ትሕቲ እታ ኣብ ጎድኖም ዝነበረት ዓራት ሓጺን ትንፋስ ሓጺርዎ ናይ ዝገዓር ዝተቖራረጸ ሕጻናዊ ደሃይ ተሰምዐ። ኣእዛን ኩላቶም ኩር ኢለን እንክጸናተዋ፣ ኣዒንቲ ድማ ናብታ ምስጢራዊት ዓራት ተተኽላ። ድሕሪ ሒደት ካልኢታት፣ ትዕግስቲ ሆየ ሕፊፊ እናበለት ካብታ ዓራት ቦሎኽ በለት ናብ ቅድሚ እዚ ኩሉ ህዝቢ። ኣፋን ኣፍንጫኣን ኮታስ ዳርጋ ገጻ ብምሉኡ ብፍሉይ ጽጹይ ሽኮር መርኣያ የብሉን። ነታ ማዕከን ሽሻያ ዝኾነት ጻዕዳ ታኒካ እውን ገና ኣይለቐቐታን። ካብ ማእከልቲ ህዝቢ ነዲኣ ከተለሊ ሓንሳቢተይ ቀባሕባሕ ድሕሪ ምባል፣ "ኣደይ! ኣደይ!" ኣድመጸት፣ ሽኮር ዝተደፍደፎ ኣፋ ብሓይሊ ከፊታ። "ኣደይ መጺኣ?" "እወ መጺኣ፣ ኣጆኺ እዛ ጓለይ!" መለሰላ ሓደ ካብቶም ጎረባብቲ። "ሰኣን ኣደይ መጺኣ፣ ሰኣን ኣደይ መጺኣ ኢልካ ምእዋጅ ዝኹሉ ሸበድበድ ውዒሉ?" ሊጃም ነዛ ናይ ቅድሚ 8 ዓመታት ፍጻሜ ህድእ ኢሉ እንከዘንትወሎም ብተመስጦ ተኸታተልዎ። እንተላይታ "ኣነ ከምኡ ኣይገበርኩን" ካብ ምባል ሓሊፋ ኮረፍረፍ ትውስኽ ዝነበረት ትዕግስቲ ገባሪት ቅያ። ዝተላዕለ ዕላል ጨናፍር እናስፍሐ ከደ። ኣርባዕተ ነጥቢ ዘይትረኽቦ ድሙቕ ዕላል። እዋን ከም ዝሓለፈ ከይተፈለጦም ከኣ "ኡኡኡኡ" ቢሉ ነቀወ። ድኹምን ላሕታትን ዝደሃዩ ተባዕታይ ደርሆ ሕንቕ ሕንቕ እናበለ ላሕታት ንቃወኡ ምስ ደገመ ከኣ ሃና ዝመራሒቶም ናይ ባጫ ሰሓቖም ጸንበርሉ። "ኦ፣ ሕጅስ እዋን የብሉን፣ ንደቅስ ደቀሺ" በላ ኣደይ ብርኽቲ። "እዚ ሓውኹም ከኣ ብመንገዲ እዩ መጺኡ፣ ክነውግሓ ኢና" ኩልፍ ኣበለተን ሃና፣ ምስ ግዜ ቀረት ዝሓዛ ክትመስል። "በረኸት ግን ትኽስ ኢልካ ኣለኻ፣ ኪድ ደቅስ። እምበለይ፣ እምበለይ" ኣብያኡ ክገልጽ ስቐጥ ኣበለላ መንኩ። "እምቢ፣ ክቖልል እየ።" ናይተን ለይቲ ዝቐተለን መካይን ሓንሓንታን ጅጅታን ከም ዘምሰዮ ቀጸለ። ጽምኢ ናፍቖት ዘርዊ ዕሙር ዕላል ደቀን ዝመሰጠን ኣደ ብኣንክሮ ተዓዘባኦም። ኣውራ ሓሳበን ግን ምስ ልጃም እዩ ነይሩ። 3 ዓመታት ንድሕሪት ተመሊሰን ነታ ድሮ ንበረኻ ዝወጸላ ምሸት ዘከራ። "ወይዛ ጉማየ መጺኣ ኢሎማ ብለይቶ ከም ቀደማ" እትብል ናይቲ እዋን ህብብቲ ደርፊ ኢንጂነር ኣስገዶም እዩ ክደርፍ ኣምስዩ። "ንኺድ ንቕሎ ኾነ ንኺድ ንበረኻ፣ ዝጠመያ ከብቲ ክንፈትሕ ማሕለኻ፣ እምባሕ እምባሕ ኮነ ኣርሓ ምስ ዝራብዕ፣ ተስታይ ገዛ ኾነ ሓሪሱ ከብልዕ።" ምጥፋኡ ምስ ኣረጋገጻ እናጣየቓ ክሳብ ሳቡር ዝበሃል ዓዲ ሰሜናዊ ባሕሪ ሓማሴን ስዒበናኦ። ብሓበሬታ እንዳ ሸቃ ባሲልዮስ ዝበሃሉ ጭቃ ዓዲ በጺሐን እናጣየቓ። እንዳ ሸቃ ዳርጋ ገዝኦም እዩ ነቶም ኣብቲ ከባቢ ዝንቀሳቐሱ ዝነበሩ ተጋደልቲ። እቲ ዝተቐበለን ድልዱል ዝኣካላቱ ጀማሂር፣ "ሕጂ ንሳሕል ኣፋኒናዮ ወድኽን" ቢሉ ተስፈአን ቁርጽ እንክብላ፣ ኣብ ውሽጢ ህድሞ ገለ ሕሹኽሹኽ ይሰምዓ ነይረን። ነብሰን እውን ስኽፍክፍ ከይበለን ኣይተረፈን። ድሒረን ከም ዘረጋገጽኦ፣ እቶም ኣብ ውሽጢ እታ ህድሞ ጉጅም ዝብሉ ዝነበሩ ልጃም ወደን ዝርከቦም በረኻ ዝወጹ መንእሰያት እዮም። "ኣታ ክንደይ ትጭክኑ!" ኢለን ከልዕላሉ ዝሓሰብኦ ገለ ነገር ከነው ኣቢሉ ሓዘን ብልሳነን። "እንቋዕ ጥራይ ነዛ ገጹ ኣርኣየኒ" ብምባል ከኣ ናብ ምምስጋን ኣተዋ። በዛ ብርሃን ምሸት ዝተሰምዐን መዳርግቲ ዘይርከቦ ፍስሃ ንሓዋሩ ክቕጽለለን ሃረር እናበላ፣ ብዛዕባ ራህዋ ዝሰፈኖ ብሩህ መጻኢ ክሓስባ ጀመራ። ኣብ ናይ ውልቀን ገነታዊ ዓለም ሰጢመን ነዊሕ ምስ ተጓዕዛ ግን፣ ኣብ መንጎ ልጃም ወደን ዝክር በለን። በየነን ካልኦት ብቐረባ ዝፈልጥዎም ተጋደልቲ እውን ሰዓቡ። ቀጺሉ ድማ እቲ ንዓታቶም ዝጽበ ገና ዘይተዛዘመ ገድሊ። ግና እንታይ ዶ ተሪፍዎም እዩ? ነተን ኣብ ትሕቲ ቁጽጽር ወታደራት ኢትዮጵያ ዝነበራ ሒደት ከተማታት እናዘከራ ምስ ነብሰን ተዛረባ። "ፕሊስ ማዘር!" ሃና እያ ኣብተን ብማዕበላዊ ሓሳብ እናተገጨባ ዝህውትታ ዝነበራ ኣዲኣ ብዓይና እናመልከተት ነሕዋታ ሕሹኽ ዝበለቶም። "እ?" በላ ዘናውጽ ድምጺ ሰሚዑ ካብ ከቢድ ድቃስ ከም ዝተበራበረ ሰብ ኣዝየን ብምስንባድ። ማዘር ትብል ቃል መቸም ንዐአን ትምልከት ምዃና ሓንሳብ ኣብ ኣእምሮአን ስለ ዘስፈረኣ ሞት እንተኾነ ኣየሕልፍኣን እየን። ኣይዛ ድቃስ እንድያ ሰለም ኣቢላትኒ ጸኒሓ። ኣዒንተን እናቕባሓብሓ ክህውትታ ምጽንሐን ግን ካብ ትዕዝብቲ ደቀን ከምልጣ ኣይከኣላን። እንተኾነ እንታይ ከ ደኣ ይበላ? ኣብዛ ናይ ቋሕ ሰም ግዜ ካልእ ምኽንያት ስኢነን። ሃና ድማ መፍቶኣ ረኺባ ስሙራት ኣስናና ገይጻ ክርክር ኢላ ሰሓቐት። ኣይ ኣደይ፣ እምበኣር ደቂስኪ ጸኒሕኪ? ክታኸስ ዝጸንሐ በረኸት እውን ብጊድኡ ሸራፍ ግርጻኑ ገሊሁ ንሃና መሰለ። ለዋህ ወላዲተይ ኣባዲት ከሳና ደቃ ዘይተዳሉ ማዕረ ንኹልና ንኡስ ኮነ ዓቢ ሓደ ትሪኤና ሓደ ትሪኤና።